ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ካብ ስቱድዮ ዜና ኤሪ ቲቪ ንሰዓት 5 ዝተዳለወ ዜናዊ መሰናድኦና ንፍልም ኣሎና። ንሎሚ ሶኒ 17 ለካቲት ዝተዳለወ ዜናታት ውሽጥን ወፃእን ሒዘልኩም ቀሪበ ዘለኹ ኤደን ገብረስላሴ። ንምክትታልኩም ብኽብሪ እንዳዓደምኩ፣ ፈለማ ቀንዲ ነጥብታት ዜና። ፕሬዚደንት ኢሳያስ ኣፈወርቂ ናብ ስዑድያ ገይሹ። ኣብ ሓጋዝ ብቕዓት ማሕበራዊ ኣገልግሎታት ንምርጋፅ ተዘትዩ። ኣብ ንኡስ ዞባ ዓዲ ቀይሕ ተራ ወለዲ ኣብ መስርሕ ምምሃርን ምስትምሃርን ክዓዝዝ ፃውዒት ቀሪቡ። ኣብ ቡርኪና ፋሶ ኣብ ቤተ ክርስቲያን ዝተኻየደ ሽበራዊ መጥቃዕቲ ብውሕዱ 24 ሰባት ተቐቲሎም። ሰራዊት ሶርያ ንመብዛሕትኡ ክፋል ዞባ ሓለብ ከም ተቖጻጸረ ኣፍሊጡ። ዓሊባብ ብለበዳ ቫይረስ ኮሮና ንዝተሃስያ ትካላት 2.86 ቢልዮን ዶላር ልቓሕ ሰሊዑ። ዝርዝራት ዜና። ፕሬዚደንት ኢሳያስ ኣፈወርቂ ንጉስ ሳልማን ቢን ዓብዱል ዓዚዝ ብዝገበረሉ ዕድመ መሰረት ኣብ ስዑድያ ናይ ሰለስተ መዓልታት ወግዓዊ ምብጻሕ ንምፍጻም ሎሚ ኣብ ሰዓታት ንግሆ ናብቲ ሃገር ገይሹ። ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ልኡኽን ኣብ ከተማ ሪያድ ኣብ ዝርከብ ሃገራዊ መዓርፎ ነፈርቲ ንጉስ ካልድ ኣብ ዝበጽሓሉ፣ ልኡል ፈይሰል ቢን በንደር ቢን ዓብዱል ዓዚዝ ኣመሓዳሪ ዞባ ሪያድ፣ ልኡል ፈይሰል ቢን ዓብዱል ዓዚዝ ቢን ኣያፍ ከንቲባ ዞባ ሪያድ፣ ዶክተር ዕሳም ቢን ዓሲድ ቢን ስዒድ ስቴት ሚኒስተርን ኣባል ካቢነን ዝርከብዎም ላዕለዎት ሰብ መዚ ተቐቢሎምዎም። ፕሬዚደንት ኢሳያስ ኣብ ስዑድያ ኣብ ዝጸንሓለን መዓልታት ኣብ ምድንፋዕ ክልተኣዊ ዝምድናን ሓባራዊ ኣገዳስነት ዘለዎም ዞባውን ኣህጉራውን ጉዳያት ምዕባለታትን ዘተኮረ ዘተ ምስ ዝተፈላለዩ ሰበ ስልጣን ከካይድ እዩ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ከምኡውን ኣምባሳደር ንግስነት ስዑድያ ኣብ ኤርትራ ሰቀር ሱለይማንን ኣልቆሸሪሺ ምስ ፕሬዚደንት ኢሳያስ ሓቢሮም ተጓዒዞም ኣለዉ። ካብ ወደባዊት ከተማ ባጽዕ ንሸነኽ ደቡባዊ ምብራቕ ኣስታት 60 ኪሎ ሜተር ርሒቑ ኣብ ዝርከብ ከባቢ ዝሰላሰል ዘሎ ዳህሳስን ኩዕታን ዘጠቓልል ፕሮጀክት ኣዱሊስ ብጽቡቕ ይሰላሰል ከም ዘሎ ተሓቢሩ። ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ብኤርትራውያንን ወጻእተኛታትን ክኢላታት ዝሰላሰል ዘሎ ዳህሳስን ኩዕታን ዘጠቓልል ፕሮጀክት ኣዱሊስ ብጽቡቕ ይቕጽል ከም ዘሎ ኣብ ኮሚሽን ባህልን ስፖርትን ኤርትራ ሓላፊ ጨንፈር ስነዳን ምርምርን ጥንታዊ ውርሻ ዶክተር ጸጋይ መዲን ሓቢሩ። ካብ 17 ጥሪ ክሳብ 13 ለካቲት 2020 ኣብታ ጥንታዊት ወደብ ዝተኻየደ ናይ ዳህሳስ ኩዕታን ጽገናን ንጥፈታት ድሕሪ ምዝዛሙ ንኤሪና ኣብ ዝሃቦ ሓበሬታ ዶክተር ጸጋይ ብዝርከብ ዘሎ ኣሰራት ጥንታዊት ወደብ ኣዱሊስ ኣገዳስነታ ብደረጃ ሃገርን ዓለምን እናዓዘዘ ከም ዝመጸ ገሊጹ። ጥንታዊት ወደብ ኣዱሊስ ብመንጽር ዝነበራ ምምሕዳራዊ ቅርጽን ኣካይዳን ብቁጠባ ኣብ ጥርዚ ምዕባለ በጺሓ ኣብ ርእሲ ምንባራ፣ ምስ ኣብ ከባቢና ዝነበረ ስልጣነታት ጥቡቕ ርክብ ከም ዝነበራ ዝሓበረ ዶክተር ጸጋይ፣ ኣብ ትሕቲ ንግስነት ኣኽሱም ከም ዘይነበረት ብመርትዖታት ከም እተረጋገጸ እውን ኣረዲኡ። ብዛዕባ እዛ ተደብያ ዘላ ጥንታዊት ወደብን ኣብ ከርሳ ተዓቢጡ ዘሎ ሚስጥርን ንምፍላጥ ግዜን ጻዕርን ከም ዝሓትት ብምብራህ ድማ፣ ጎኒ ጎኒ እቲ ናይ ዳህሳስን ኩዕታን ንጥፈታት ካብ ውሕጅ ናይ ምክልኻል ስርሓት ይሰላሰል ከም ዘሎ ሓቢሩ። ጥንታዊት ወደብ ኣዱሊስ ሃገራዊ ውርሻ ጥራይ ዘይኮነት፣ ዓለማዊ ውርሻ እውን እያ ዝበለት ኣወሃሃዲት ናይቲ ፕሮጀክት ፕሮፌሰር ሳሬና ማሳ፣ እቲ ፕሮጀክት ኣብ 2011 ካብ ዝጅመር ኣብቲ ዕማም ትሳተፍ ብምህላዋ ሓበን ከም ዝስምዓ ብምግላጽ፣ እቲ በብዓመቱ ዝካየድ ስራሕ ኣተባባዒ ውጽኢት እናተረኽቦ ይመጽእ ኣብ ርእሲ ምህላው፣ ኣገዳሲ ናይ ምልውዋጥ ተመክሮ ባይታ ፈጢሩ ከም ዘሎ ኣረዲኣ። I'm really proud to be here. I'm really happy to be here to contribute. ኣብዚ ብምትሕብባር ኤርትራውያንን ኢጣልያውያንን ክኢላታት ዝካየድ ዘሎ ዳህሳስን ኩዕታን ተረኺበ ኣበርክቶይ ክገብር ምብቃዐይ ሓበን ይስምዓኒ። ጥንታዊት ወደብ ኣዱሊስ ነበርታ ብዝኽተልዎ ዝነበሩ ምዕቡል ኣነባብራን ኣገባባትን ሕርሻን ምሕደራን እትልለ እያ። ዛጊት ተረኺቡ ዘሎ ኣሰራት ነዚ ዘረጋግጽ እዩ። እዚ ድማ ኣብ ታሪኽ ንዝጸንሐ ጋግ ኣብ ምምላእ ዓቢ ኣበርክቶ ከም ዝህልዎ ጽኑዕ እምነት ኣሎኒ። ኣብዚ ዕዮ እዚ ኤርትራውያን መንእሰያት ዘርእይዎ ዘለዉ ተገዳስነት ኣብቲ ዕማምን መስርሕ ምልውዋጥ ተመክሮን ብቐሊል ዘይጥመት ኣስተዋጽኦ እዩ ዝገብር ዘሎ። It is their heritage, but it is also heritage of the world. So ኣብቲ ዕዮ ዝሳተፉ ዘለዉ ኤርትራውያን መንእሰያት ክኢላታት ብወገኖም ብክልሰ ሓሳብ ዝቐሰምዎ ትምህርቲ ብግብሪ ክሰርሕሉ ምጅማሮም ከም ዘሐጎሶም ብምጥቃስ፣ ምስጢር ናይታ ጥንታዊት ወደብ ንምፍላጥ ብተወፋይነት ክዓዩ ምዃኖም ኣረጋጊጾም። ተምሃሮ ኣለና ሕጂ፣ እቲ ብክልሰ ሓሳብ ተማሂርናዮ ዝመጻና ኣብዚ ብግብሪ ንፍትኖ ኣለና። ሓደ ብዛዕባ ታሪኽና ኢና ንዕቅብ ዘለና። ታሪኽ ኩሉ ግዜ ብዛዕባ መንነት እዩ። እቲ ሕሉፍ ከይፈለጥካ ህሉው መጻኢ ክትፈልጥ ኣይትኽእልን ኢኻ። ሕጂ ሓደ መበገሲ ነገር ስለ ዝኾነ፣ እሞ ኸኣ ካብቲ ዝዓበየ ማእከል ንግዲ ዝነበረ ቦታ ስለ ዝኾነ ክዕቀብ ኣለዎ። ካልኣይ፣ ብዛዕባ እቲ ዝነበረ ስልጣነታት መብርሂታት ምስ ዝነበረ ርክባት ይገልጸልና እዩ ማለት እዩ። እዚ ሳይት እዚ እንድሕር ቅድሚ ኣክሱማይት ጀሚሩ እንድሕር ኢልና፣ ቅድሚ ንግስነት ኣክሱም ጀሚሩ እንድሕር ኢልና ሲ ብዛዕባኡ ዝነበረ ሓበሬታ እውን ክህበና እዩ ማለት እዩ። ሳልሳይ፣ እቲ ዝነበሮ ባህላዊ ዝምድናታት ምስ በዓል ደቡብ ዓረብ ይኹን ምስ በዓል ምብራቓዊ ናይ ሮማ ንግስነት ሮማ፣ ምዕራባዊ ንግስነት ሮማ እንድሕር ኢልና፣ ወላ እዚ ናይ በዓል ግብፂ እንድሕር ኢልና ሲ፣ ናይ በዓል ህንዲ፣ ኣትሊስት ሲ ከምዚ ቀንዲ መተሓላለፊ ናይ ንግዲ መተሓላለፊ ወይ መዕረፊ ጥራይ ዘይኮነ ሲ፣ ዝምድናታት፣ በዚ ከምዚ ቀንዲ ማእከል ወደብ ወይ መሕለፊ ከም ዝነበረ የርኢ። ቅድሚ ሕጂ ፈሪሱ ስለ ዝነበረ፣ በቲ ታሕተዋይ ዘሎ ንዑ ርኢኻ፣ ንዑ ብዝመስል መገዲ ከም ብሓድሽ ንምስርሑ እዩ ማለት እዩ። ናብቲ ዝነበሮ ቦታ ንምምላስ እዩ እቲ ስራሕ ተሰሪሑ ማለት እዩ። ትርጉም ናይቲ ሕጡብ፣ ካብቲ ሕጡብ ንታሕቲ ዘሎ እቲ ኦሪጂናል ወይ እቲ ዝነበረ ናይ ቀደም ምዃኑ ንምፍላጥ እዩ። ካብኡ ንላዕሊ ዘሎ ከኣ ሕጂ ዝተሓደሰ ብተምሳሌት ናቱ ዝተሓደሰ ምዃኑ ንምፍላጥ እዩ። ንመፍለይ ዝተገብረ ነገር እዩ። እዛ ነቑጣ እዚኣ ካብ ካልእ ፍልይ ዘብላ እቲ ዝርከብ ዘሎ ርኽበታት ብጣዕሚ ብዝሒ ኣለዎ፣ ፍሉይነት ኣለዎ። ዝተፈላለዩ ዕንቁታት፣ ሳናቲም እውን ይርከብ እዩ፣ ብብዝሒ ማለት እዩ ክንሪኦ ከለና። እቲ ስብርባር ዓታር እውን ከምቲ ካልእ ቦታታት ዝዝርግሕኡ ብጣዕሚ ሰፊሕ እዩ፣ እዛ ነቑጣ እዚኣ ማለት እዩ። ብዘይ ብኡ እውን ዓሚ ዝተራእዩ ኣስከሬናት ነይሮም። ሎሚ ዓመት ክኢላ ብምምጻእ ነቲ ዓሚ ዝተጀመረ ስራሕ ናይ ኣስከሬናት ናይ ምውጻእ እውን ሎሚ ቀጺልናዮ ማለት እዩ። ሎሚ ተላዒሎም ኣለዉ ኣብዚ ዓመት እዚ ማለት እዩ። እቲ መደብ ብምትሕብባርን ምውህሃድን ኮሚሽን ባህልን ስፖርትን ኤርትራ፣ ኢጣልያውያን መሻርኽቲ፣ ሃገራዊ ቤተ መዘክር፣ ቤተ መዘክር ዞባ ሰሜናዊ ቀይሕ ባሕሪ፣ ምምሕዳራት ዞባን ንኡስ ዞባ ፎሮን፣ ከምኡውን ነበርቲ ኣፍታን ዙላን እዩ ዝሰላሰል። ኣብ ኣስታት 40 ሄክታር ዝተደኮነት ጥንታዊት ወደብ ኣዱሊስ፣ ካብ ወደባዊት ከተማ ባጽዕ ንሸነኽ ደቡባዊ ምብራቕ ኣስታት 60 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ሓጋዝ ብቕዓትን ደረጃን ማሕበራዊ ኣገልግሎታት ንምርግጋጽ ኣበርክቶ ኣመሓደርቲ ከባብን ምምሕዳር ዞባን ክዓዝዝ መዘኻኸሪ ቀሪቡ። ኣብቲ ብ12 ለካቲት ዝተኻየደ ርክብ፣ ኣብ ልምዓታዊ መደባት ዝርግሐ ማሕበራዊ ኣገልግሎታትን ተራ ህዝብን ብሰፊሕ ተዘትዩ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል፣ ኣብቲ ንኡስ ዞባ ንዘሎ ትካላት ማሕበራዊ ኣገልግሎታት ብመንጽር ብልጫታቱን ሕጽረታቱን፣ ኣብተን ምሕድግ ዝበላ ከባቢታት ዝረአ ጸገማት መጓዓዝያን ማይን፣ ከምኡውን ኣብዚ ዓመት እዚ ክትግበር ተወጢኑ ዘሎ መደባት ዝምልከት መብርሂ ሂቡ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብግዲኡ፣ ዝካየድ ልምዓታውን ማእቶታውን ንጥፈታት ብሓያል ውህደትን ተሳትፎን ህዝቢ ንምዕዋት ምስራሕ መሰረታዊ ምዃኑ ብምሕባር፣ መነባብሮ ህዝቢ ዝልውጥ ማሕበራዊ ኣገልግሎታት ንምውዳድ ምምሕዳር ዞባ ዝከኣሎ ከበርክት ምዃኑ ኣብሪሁ። ተሳተፍቲ ብወገኖም፣ ከማዊ ሆስፒታል ሓጋዝ ብዓቕሚ ሰብ፣ መሳርሒታትን ኣገልግሎታትን ክትምዕብልን ክትሰፍሕን ግብሪ መሬት ስለ ዝበዝሐ ኣተኩሮ ክግበረሉ፣ ንመንበሪ ዝኸውን መሬት ክዕደል ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ንኡስ ዞባ ዓዲ ቀይሕ ተራ ወለዲ ኣብ መስርሕ ምምሃርን ምስትምሃርን ብሓፈሻ ኣብ ምክትታልን ምትብባዕን ተምሃሮ ደቆም ድማ ብፍላይ ክዓዝዝ ርእሰ መምህራን፣ ሱፐርቫይዘራትን ኣመሓደርትን ናይ ኩለን ኣብያተ ትምህርቲ ኣብ ዝተሳተፍዎ ርክብ መዘኻኸሪ ተዋሂቡ። ኣብቲ ኩነታት ትምህርቲ ንምግምጋም ብ12ን 13ን ለካቲት ኣብ ዝተኻየደ ርክብ፣ ንኩነታት ኣብያተ ትምህርቲ፣ ተምሃሮን መምህራንን፣ ከምኡውን ንትግባረ መደባት ስፖርት፣ ባህልን ጥዕናን ካልእ መዳያትን ዝምልከት ጸብጻብ ቀሪቡ። ኣብቲ ጸብጻብ፣ ተራ ወለዲ ኣብ ምክትታል ደቆም ትሑት ብምህላዉ ንምሕያሉ ዝያዳ ጻዕሪ ክግበር፣ ዋሕዲ መምህራን ንዘለወን ኣብያተ ትምህርቲ ድማ ክማልኣለን መዘኻኸሪ ክቐርብ እንከሎ፣ ተሳታፍነት ህዝቢ ኣብ ምስራሕ ተወሰኽቲ መምሃሪ ክፍልታት፣ ቁጽሪ ቤት ትምህርትን ብእወታ ተገምጊሙ። ሓላፊ ቤት ጽሕፈት ኣብያተ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ፣ ኣብ ኩለን ኣብያተ ትምህርቲ ብድምር 14,277 ተምሃሮ ከም ዝጀመሩ፣ 77.8 ሚእታዊት ካብኦም ከም ዝሓለፉ፣ ኣብ መባእታ ዝረአ ዋሕዲ ተሳታፍነት ንምፍዋስ ድማ ጻዕሪ መምህራንን ወለድን ክሕይል ተላብዩ። ኣብ ንኡስ ዞባ ዓዲ ቀይሕ 24 ኣብያተ ትምህርቲ ኣለዋ። ኣብ ዝተፈላለዩ ከባቢታት ጋሽ ባርካ ዝሰላሰል ዘሎ ዓበይቲ ናይ ልምዓት ቦታታት ዝበጽሑ መንእሰያት ሰራሕተኛታት ንኡስ ዞባ መንሱራ ዝሰላሰል ዘሎ መደባት ልምዓት ንብሩህ መጻኢ ሃገርና ዘረጋግጽ እዩ ክብሉ ገሊጾም። ዑደተኛታት ኣግሮ ኢንዳስትሪ ኣለቡ፣ ዲጋታት ፋንኮ ጽሙቕ፣ ገርሰትን ከርከበትን፣ ከምኡውን ኣብ ትሕቲ ተን ዲጋታት ዝሰላሰል ዘሎ ልምዓታዊ መደባት ኣብ ዝበጽሕሉ ብኣካየድቲ ስራሕን ሞያውያንን መብርሂ ተዋሂብዎም። ንሳቶም ንኣገዳስነት ናይቲ ዝተዓዘብዎ ንጥፈታት ምኽዛን ማይ፣ መስኖኣዊ ሕርሻን ካልእ ምስኡ ዝተኣሳሰር መደባት ብምጥቃስ፣ ኣብ ከባቢኦም ኣብ ምዕቃብ ማይን ሓመድን ዓቲቦም ንኽነጥፉ ከም ዝተተባብዑ ሓቢሮም። ክቡራት ተዓዘብትና፣ ድሕሪ ዝሓጻር መሰጋገሪት ሃገራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቀጽሉ ደጊመ ብኽብሪ ዕድም። ናብ ዜናታት ወጻኢ ምስ እንሰግር፣ ኣብ ሰሜናዊ ክፋል ቡርኪና ፋሶ ኣብ ቤተ ክርስቲያን ብዝተኻየደ ሽበራዊ መጥቃዕቲ ብውሕዱ 24 ሰባት ከም እተቐትሉን ንሰብ መዚ ጸጥታ ጥዕና እታ ሃገር ብምጥቃስ ማዕከናት ዜና ብ17 ጥሪ ኣቃሊሐን። በዚ ብ16 ለካቲት ኣብ ዞባ ያግሃ ዝተኻየደ መጥቃዕቲ ካልኦት 18 ከም ዝቐሰሉ ዝሓበሩ እቶም ሰብ መዚ፣ ቁጽሪ ግዳያት ክዛይድ ዘሎ ተኽእሎ ኣሚቶም። ብዘይካዚ እቶም ዕጡቓት ንሓያሎ ካብ ነበርቲ ናይታ መጥቃዕቲ ዝተኻየደላ ዓዲ ጨውዮም ከም ዝወሰዱ ገሊጾም። ኣብ ቡርኪና ፋሶ ካብ ማሊ ሰሊኾም ዝኣትዉ ሽበራውያን ዘካየድዎ መጥቃዕትታት ካብ 2015 ዛይዱ ከም ዘሎ ዝሕብሩ ጸብጻባት፣ ብሰንኩ ልዕሊ 750 ሰባት ከም እተቐትሉ፣ ልዕሊ 600,000 ድማ ካብ ቤት ንብረቶም ከም እተመዛበሉ ጸብጻባት የረድኡ። መንግስቲ ቡርኪና ፋሶ ኣብቲ ምስ ማሊ ዝዳወብ ቀንዲ ዕላማ ሽበራውያን ዝኾነ ከባቢታት ህጹጽ ናይ እዋን ሓደጋ ድንጋገ ብምእዋጅ ሰራዊት ኣዋፊሩ እኳ እንተሎ፣ ዛጊት ግን ነቲ መጥቃዕትታት ክዓግቶ ከም ዘይከኣለ እዩ ዝሕብር። ቡርኪና ፋሶ እትርከበን ሓሙሽተ ሃገራት ሳሕል ምንቅስቓስ ሽበራውያን ኣብቲ ዞባ ንምቑጻይ ሓበራዊ ወተሃደራዊ ሓይሊ ብምቋም ጻዕርታት የካይዳ እኳ እንተለዋ፣ ዓቕመን ግን ነቲ ዘሎ ብድሆ ዝዳረግ ከም ዘይኮነ እዩ ዝግለጽ። ኣብ ዞባ ሳሕል ኣብ ዝሓለፈ ዓመት ጥራይ ሽበራውያን ጉጅለታት ብዘካየድዎ መጥቃዕትታት ኣስታት 4,000 ሰባት ከም እተቐትሉ ጸብጻባት ሕቡራት ሃገራት የነጽር። ሰራዊት መንግስቲ ሶርያ ኣንጻር ተቓወምቲ ሓይልታት ዘካይዶ ዘሎ መጥቃዕትታት ኣሐይልዎ ከም ዘሎ ኣብ ዝግለጸሉ ዘሎ፣ ብ16 ለካቲት ንመብዛሕትኡ ክፋል ዞባ ሓለብ ከም እተቖጻጸሮ ኣፍሊጡ። ብደብዳብ ነፈርቲ ኲናት ሩስያ ዝተደገፈ ሰራዊት ሶርያ፣ ኣብ ትሕቲ እቶም ዕጡቓት ተቓወምቲ ንዝጸንሓ 13 ከተማታትን ብርክት ዝበላ ዓድታትን ቁሸታትን ምሉእ ብምሉእ ከም እተቖጻጸረ ሓቢሩ ኣሎ። ማዕከናት ዜና ሶርያ ድማ፣ ነበርቲ እተን ከተማታት ኣብ ጎደናታት ብምውጻእ ሓጎሶም እናገለጹን ንሰራዊት መንግስቲ እናተቐበሉን ዘርኢ ተንቀሳቓሲ ስእሊ ዘርጊሐን ኣለዋ። ሰራዊት ሶርያ ነዚ ዓወት ከም እተጎናጸፈ ዝግለጽ ዘሎ፣ ኣብ ጉዳይ ገስጋስ ሰራዊት መንግስቲ ሶርያ ኣብ ዞባ እድሊብ ዘተኮረ ዝርርብ ካብ ሎሚ 17 ለካቲት ኣብ መንጎ ወከልቲ ቱርክን ሩስያን ኣብ ከተማ ሞስኮ ክጅመር ምዃኑ ኣብ ዝግለጸሉ ዘሎ እዋን እዩ። ሩስያ ንሰራዊት መንግስቲ ሶርያ ክትድግፍ እንከላ፣ ቱርክ ድማ ንተቓወምቲ ሓይልታት ሶርያ ከም እትድግፍ ይፍለጥ። በዚ ድማ ገስጋስ ሰራዊት መንግስቲ ሶርያ ነቲ ታሽዓይ ዓመቱ ኣቑጺሩ ዘሎ ግጭት ሶርያ ናብ ሓድሽ መድረኽ ከሰጋግሮ ከም ዝኽእል ይግለጽ ኣሎ። ሓደ ካብ ዝዓበዩ ትካላት መሸጣ ኣቑሑት ቻይና ዝኾነ ኩባንያ ዓሊባባ፣ ለበዳ ኮቪድ-19 ዝተሰምየ ዓሌት ቫይረስ ኮሮና ብዝፈጠሮ ስግኣት ኣብ ፍርያተን ምትዕንቓፍ ንዘጋጠመን ትካላት ቻይና ዝውዕል ናይ 2.86 ቢልዮን ዶላር ልቓሕ ከም ዝሰልዐ ኣፍሊጡ። እዚ ብጨናፍር ናይቲ ብኢንተርነት ናይ ዝግበር ዕድጊ ንብረት ኣገልግሎት ዝህብ ዓርሞሻዊ ቻይናዊ ትካል ተቐሪቡ ዘሎ ልቓሕ፣ ኣብ ከተማ ውሃን ዝመደበረን በቲ ለበዳ ኣታዊታተን ንጥፈታተንን ብኣሉታ ተጸልዩ ዝርከባ ትካላት ብፍሉይ ንምድጋፍ ዝዓለመ ምዃኑ እቲ ኩባንያ ገሊጹ። ብመሰረት መግለጺ ዓሊባባ፣ እቲ ኣብ ዞባ ሁበይ ብሓፈሻ ከተማ ውሃን ድማ ብፍላይ ንዝርከባ ትካላት ዝወሃብ ልቓሕ ዝዓበየ ክፋሉ ካብ ወለድ ነጻ ክኸውን እዩ። ኣብ ካልእ ክፋላት ቻይና ዝርከባ ትካላት ድማ ናይ ትሕቲ 20 ሚእታዊት ምጉዳል ወለድ ዘለዎ ልቓሕ ክወስዳ ከም ዝኽእላ ሓቢሩ ኣሎ። መንግስቲ ቻይና ብወገን እቲ ኣብቲ ለበዳ ቫይረስ ኮሮና ብኸቢድ ተጸልዩ ዝጸንሐ ከባቢታት ኣንቢርዎ ዘሎ ማሕንቖታትን ኣፋኺስዎ ከም ዝርከብ ዝሕብሩ ጸብጻባት ብ17 ለካቲት ሰራሕተኛታት ናብ ዕለታዊ ንጥፈታቶም ብብዝሒ ክወፍሩ ከም ዝጀመሩ ይነጽር። መንግስቲ ቻይና ፋይናንሳውን ትካላት ባንክታትን ደገፍ ንዝደልያ በቲ ለበዳ ብኣሉታ ዝተጸልዋ ትካላት ዝገብሮ ናይ ልቓሕን ደገፍን ምወላታት ከሐይላ ክጽውዕ ምጽንሑ ይፍለጥ። ነቲ ለበዳ ንምቁጽጻር ዝተወስደ ተረርቲ ስጉምታት ውጽኢቱ ክንጸባረቕ ብምጅማሩ ቁጽሪ በቲ ሕማም ከም እተለኽፉ ዝተረጋገጹ ብ17 ለካቲት ንራብዓይ ተኸታታሊ መዓልቲ ምንቁልቋል ከም ዘርኣየ ሰብ መዚ ጥዕና ቻይና ይሕብሩ። ዛጊት በቲ ሕማም ኣብ ቻይና ጥራይ ልዕሊ 68,000 ሰባት ከም እተለኽፉ ክረጋገጽ እንከሎ ልዕሊ 1,770 ድማ ግዳይ ኮይኖም ይርከቡ። ዕጡቕ ሓይሊ ጣሊባን ብ16 ለካቲት ኣብ ዞባ ቁንዱዝ ኣብ ልዕሊ ዝርከብ ዕላማታት ሰራዊት መንግስቲ ኣፍጋኒስታን ብዘካየዶ መጥቃዕቲ ብውሕዱ 19 ኣባላት ጸጥታ ከም እተቐትሉን ካልኦት ሓያሎ ከም ዝቖሰሉን ተሓቢሩ። እቲ መጥቃዕቲ ነቲ ኣብ ዝሓለፈ ሰሙን ኣብ መንጎ ኣሜሪካን ነቲ ዕጡቕ ሓይልን ዝተበጽሐ ናይ ሸውዓተ መዓልታት ስምምዕ ምጉዳል ግጭት ከየሰናኽሎ ዘስግእ ምዃኑ ድማ ማዕከናት ዜና ይጋዋሓ ኣለዋ። ክሳብ እቲ ኣብ ከተማ ኣደውሓ ቀጠር ኣብ መንጎ ወከልቲ ምምሕዳር ፕሬዚደንት ትራምፕን ጣሊባንን ኣብ ዝካየድ ዘሎ ዝርርብ ዝተበጽሐ ስምምዕ ናብ መላእ ጨናፍር ናይቲ ልዕሊ 40% ካብ ጠቕላላ ኣፍጋኒስታን ተቖጻጺሩ ዝርከብ ጣሊባን ዝባጻሕ መጥቃዕትታት ጣሊባን ክቕጽል ከም ዝኽእል እዮም ምስቲ ሃገር ቅርበት ዘለዎም ተንተንቲ ዝሕብሩ። እቲ ናይ ምጉዳል ግጭት ስምምዕ መዓስ ከም ዝትግበር ዘነጽር ዝተዋህበ መግለጺ እኳ እንተዘየለ፣ ገና ከይተበገሰ ከይቁጸ ግን ዘስግእ ምዃኑ እዮም እቶም ተንተንቲ ዝገልጹ። እዚ ከምዚ ኢሉ እንከሎ፣ ላዕለዋይ ወኪል ጣሊባን ኣብዚ ምስ ኣሜሪካ ዝካየድ ዘሎ ዝርርብ ኣብ ምዝዛም ናይዚ ወርሒ ምስ ኣሜሪካ ስምምዕ ክኽትም ከም ዝኾነ ዘተንብህ መግለጺ ሂቡ። እቲ ላዕለዋይ ወኪል ጣሊባን ኣብ መግለጺኡ፣ ኣብ ምኽታም እቲ ስምምዕ ላዕለዎት ሰብ መዚ ሕቡራት ሃገራት፣ ኤውሮጳዊ ሕብረት፣ ሃገራት ዓረብን ጎረባብቲ ሃገራት ኣፍጋኒስታንን ክሳተፉ ምዃኖም ኣነጺሩ። በቲ ክኽተም ትጽቢት ተገይሩሉ ዘሎ ስምምዕ ድማ፣ ኣሜሪካ ኣብ ትሕቲ ቀይዲ ኣትያቶም እትርከብ 5,000 ኣባላት ጣሊባን ናጻ ክትለቅቕ፣ ጣሊባን ድማ 1,000 ዝማረኾም ክለቅቕ ምዃኑ እቲ ላዕለዋይ ወኪል ጣሊባን ኣሚቱ ኣሎ። ምምሕዳር ፕሬዚደንት ትራምፕ ኣብ ኣፍጋኒስታን ዓስኪሩ ዝርከብ ልዕሊ 13,000 ሰራዊት ንምጉዳል ዓሊሙ ይሰርሕ ምህላዉ ብተደጋጋሚ ከነጽር እኳ እንተጸንሐ፣ እቲ ዕላማ ክውቃዕ ግን ገና ነዊሕ ጉዕዞ ይጽበዮ ከም ዘሎ እዩ ዝግለጽ። ኣብ ሰሜናዊ ምዕራብ ካሜሮን ብዝተኻየደ ሽበራዊ መጥቃዕቲ ብውሕዱ 22 ሰባት ከም እተቐትሉን ወከልቲ ኣህጉራውያን ውድባት ሰብ መዚ ጥዕና እታ ሃገር ብምጥቃስ ማዕከናት ዜና ብ16 ለካቲት ኣቃሊሐን። መብዛሕትኦም ግዳያት ኣብ ውሽጢ ኣባይቶም እንከለዉ ብዘስካሕክሕ ግፍዒ ከም እተቐትሉ ዝሕብሩ ጸብጻባት፣ ሓያሎ ካብኣቶም ትሕቲ 5 ዓመት ህጻናት ከም ዝኾኑ ኣረዲኦም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ካሜሮን ተጋኒና ዝብል ተዛረብቲ ቋንቋ እንግሊዝ ዝኾኑ ሕብረተሰብ ብዘለዓዓልዎ ተቓውሞታት ዕጥቃዊ ግጭትን ልዕሊ 3,000 ሰባት ክቕተሉ እንከለዉ፣ ኣስታት 30,000 ከም ዝተመዛበሉ ጸብጻባት ይጠቕሱ። መንግስቲ ካሜሩን ነዚ ንጸጥታዊ ኩነታት እታ ሃገር ኣብ ሓደጋ ኣውዲቕዎ ዝርከብ ጉዳይ ንምፍታሕ ኣህጉራዊ ናይ ምብህሃል መድረኽ እኳ እንተወደበ፣ ዛጊት ግን መዕለቢ ከም ዘይረኸበ እዩ ዝሕበር። ኣብ ብሪጣንያ ኣብ ዝሓለፈ ቀዳመ ሰንበት ዝተኸስተ ብርቱዕ ዝናብ ዝተሰነየ ህቦብላ ብዘውረዶ ሓደጋታት ሓያሎ ሰባት ብኣሉታ ተጸልዮም ከም ዘለዉ ተገሊጹ። ነዚ ደኒስ ዝብል ስም ተዋሂብዎ ዘሎ ህቦብላ ብዘኸተሎ ሓደጋታት ዕልቕልቕን ጋሻ ውሕጅን ሰፊሕ ክፋል ብሪጣንያ ብኣሉታ ተጸልዩ ከም ዘሎ፣ ብኣሽሓት ዝቑጸር ኣባይቲ ከፊላዊ ዕንወት ከም ዝወረዶ፣ ኣብ ትሕቲ ቁጽርን ኣከባብን ድማ ከቢድ ዕንወት ከም ዝወረደ ይጋዋሕ ኣሎ። ብዝተፈጥረ ስግኣት ኣብ ልዕሊ 300 ከባቢታት ናይ ሕማቕ ኩነታት ኣየርን ዕልቕልቕን መጠንቀቕታታት ተኣዊጁ ምህላዉ ሰብ መዚ ሲቪላዊ ድሕነት እታ ሃገር ኣነጺሮም። መዓርፎ ነፈርትን መስመራት ባቡር ምድሪ እውን ብምዕልቕላቑ ኣብ ጽላት መጓዓዝያ እታ ሃገር ምስንኻላት ከም እተፈጥረ ክግለጽ እንከሎ፣ ብኣሽሓት ዝቑጸር ኣባይቲ ድማ ኣገልግሎት ሓይሊ ኤሌክትሪክ ተቋሪጽዎ ኣሎ። ኣብ ብሪጣንያ በቲ ኣብ ዝሓለፈ ሰሙን ኣብ ሓያሎ ሃገራት ኤውሮጳ ኣሉታዊ ጽልዋ ዝገበረ ህቦብላ ሲያራ ብቐሊል ዘይግመት ዕንወት ወሪዱ ምንባሩ ይዝከር። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ንዝተረፉ መደባት ኤርቲቪ ክሓድገኩም ብወገነይ ምሸት።